ሓደ ግዜ ጎይትኦም ኣስመላሽን ባሻይ በርሀን ኣብ ውሽጢ እታ ቤተ ክርስቲያን ተዓቒቦም ከለዉ፣ ብስምባዴ ክሳብ ኣጽፋሮም ተዘዝ ዝብሎም ኩነታት ተፈጥረ። ፋዱስ ምድሪ ማዕጾ ብመፍትሕ ክኽፈት ጀሚሩ። ወይዘሮ ጉዐይ ኣብቲ ሰዓትቲ ክመጽኦም ከም ዘይክእላ ኣዓርዮም ገመቱ። ቅድሚ ሒደት ደቓይቕ ናይ ዝሳለሙ ወተሃደራት ድምጺ ሰሚዖም ብምንባሮም፣ ካብኣቶም ክኾኑ ኣለዎም ኢሎም ገመቱ። መጽናዕቲ ኣካይዶም መፍትሕ ብምስራሕ ክሕዙና ዝመጹ ክኾኑ ኣለዎም፣ በለ ኣስመላሽ ገጽ ብጾቱ እናበርመረ። ብርግጽ ንሳቶም እዮም፣ መለኣሉ ጎይትኦም ገጹ እስር ኣቢሉ። ህይወቶም መነንዋ። ሰለስቲኦም ሸጓጉጦም ኣውጽኡ እሞ ለኪሞሞም ክጠፍኡ ናብ ጎኒ እቲ ማዕጾ ልሕግ በሉ። ጥይት ኣሕሊፎም ምስ ኣነጻጸሩ ኸኣ ማዕጾ ዝኸፈተ ሰብ ብገርሁ እትው በለ። ርእይ እንተበሉስ ሰብኣይ። የማነ ጸጋም ተላሒጎም ኣፍጢጦም ንዝጠመትዎም ውፉያት ምስ ረኣዩ፣ ሰኣሊ ለነ ቅድስት በሉ ብስምባዴ። ኣእዳዎም እናንፈጥፈጣ ኣብራኾም ከኣ ራዕራዕ በሎም። ደሓን እዩ ኣባ ኣርኣያ፣ ብዙሕ ኣይትሰንብዱ፣ በሎም ጎይትኦም ሽጉጡ ናብ ሰፈራ እናመለሰ። ባሻይ በርሀን ኣስመላሽን እውን ቀስ ገይሮም ሸጓጉጦም ሓብኡ እሞ ፍሽኽታ ፈነውሎም። ንሶም ግና ገና ቃል ትበሃል ኣይመለሱን። ልቦም ናብ ዝባኖም ተሰቒላ ነበረት። እተው እሞ ኣባ ኣርኣያ፣ ቀጸለ ባሻይ በርሀ ፍሽኽትኡ ከየጉደለ። ዘሰንብድ የብልኩምን፣ ንሕና ኢና፣ በሎም እሞ ንውሽጢ እትው ምስ በሉ ነታ ማዕጾ ርግጥ ኣቢሉ ዓጸዋ። ብኻባ ሎሚ ምምጻእ ተሪፋትኒ፣ ሃይ፣ ሃይ፣ በሉ ኣባ ኣርኣያ እቲ ኩነታት ምስ ተረድኦም። ስምባዲኦም በብቑሩብ ሃፊፉሎም ብሩፍታ ምስ ኣስተንፈሱ ኸኣ፣ ወይ መዓልቲ ደቀይ፣ በሉ ብኽምስታ። ሽግር ዘለዎ እኮ ኣይኮነን ኣባ፣ ምስጢር ምዕቃብ ጥራሕ እዩ ዘድሊ፣ በሎም ኣስመላሽ ኮፍ መበሊ እናቐረበሎም። እወ፣ እዛ ርኢኹማ ዘለኹም ኣብ ዝኾነ ግዜን ኩነታትን ካባኹም ክትወጽእ የብላን፣ ብህይወት ትሕትት እያ፣ ወሰኸ ጎይትኦም። ኣነ ጎይታይ፣ እንታይ ኢለ ክዛረብ? በሉ ኣባ ገጾም እስር ኣቢሎም ኣፍጢጦም እናጠመቱ። መሬት ክሳብ ዝመሲ ኣጽኒሖም ካብ ዝሰድዎም ንደሓር ከኣ እታ ምስጢር ከይትመልቆም ኣዝዮም ጥንቁቕ ኮኑ። ውፉያት ጸሎት ካብኣቶም ዝጥለብ ዘበለ ምቅርራባትን መጽናዕትን ኣጻፊፎም ወድኡ። ኮማንዶ ዝኣትውሉ መስመር ኣትዮም ዘጥቅዕሉ ቦታታት ብዝግባእ ተጸኒዑ እዩ። እታ እንኮ ተተኣማምን ተባሂሉ ዝተኣመነላ ኣብ መንጎ ሓይሊ ኣየርን ብሎኮ መንደፈራን ትርከብ መስለኺት ቦታ ግን ኩሉ ግዜ ተሰክፎም ነይራ። እቲ ካልእ ቦታታት ዋላ ጸላኢ ኣጽዒቑ ይዕረደሉ ዘስግእ ኣይነበረን። እታ ቦታ እቲኣ ግን ወሳኒት ብምንባራ ኣብ ሰሰዓት እውን ይኹን ሃለዋታ ክፈልጡ ኣይምጸልኡን። ኣጥቃዕቲ ኮማንዶ ቅድሚ ምብጋሶም እምበኣር ውፉያት ጸሎት ከረጋግጽዋ ተነግሮም። ክሳብ እታ መስለኺት ቦታ ኣብጺሕኩም እትመልስዎም ኣጋይሽ ተጋደልቲ ሒዝኩም ክትከዱ ኢኹም፣ ኢልዎም ወዲ በርሄ ንሓሙሽተኦም ጸዊዑ ናብ ዓላ ምስ ኣውረዶም። ኣስመላሽ፣ ጎይትኦም፣ ባሻይ በርሄ፣ ዮስኣብን ክፍለ ገብራይን እዮም። ኮማንዶ እትብል ቃል ብወግዒ ኣይትገለጸሎም እምበር፣ ምስኣቶም ኮይኖም ንሓይሊ ኣየር ዘጥቅዑ ተጋደልቲ ምዃኖምሲ ኣዐርዮም ገሚቶም ነበሩ። ንነብሶም እኳ ኣብቲ ስርሒት ከም ዝሳተፉ ጥርጥር ኣይነበሮምን። እዚ ኩሉ መጽናዕቲ ገይሮም ደኣ ኣበይ ክተርፉ? እቶም ወዲ በርሄ ኣጋይሽ ዝበሎም ካብቲ ተሓቢኦምሉ ዝነበሩ ቦታ ተጸዊዖም መጹ። እዚ ኣርኣያ ይበሃል፣ ኢሉ በብሓደ ከላልዮም ጀመረ ወዲ በርሄ። ኣርኣያ ነዊሕ ዝቑመቱ ከደራ እዩ። ብ1957 ኣብ ዓዱ ተማጅላ ካብ ሓረስቶት ስድራ ቤት ተወሊዱ። ትምህርቲ ጀሚሩ እኳ እንተነበረ፣ ታሽዓይ ክፍሊ ምስ በጽሐ ኣቋሪጹ። ብ3 መጋቢት 1977 ናብ ህዝባዊ ግንባር ሓርነት ኤርትራ ተሰሊፉ። ኣብ መበል 10ይ ዙርያ ትምህርቲ ካድር ዝወሰደ ኣርኣያ፣ ኣብ ብርጌድ 76 ከቢድ ብረት ብደረጃ መራሕ መስርዕ ከገልግል ድሕሪ ምጽናሕ፣ ናብ ካልኣይ ዙርያ ኮማንዶ ተሳሒቡ ትምህርቱ ድሕሪ ምውሳድ እዩ ናብ ዓላ ዝመጸ። እዚ ኸኣ ሰመረ ይበሃል፣ ቀጸለ ወዲ በርሄ። ሰመረ ውዑይ ዝጠባዩ ሓጺር ጸሊም እዩ። እዚ ድማ እምባየ ይበሃል ኢሉ ምልላዩ ወደአ። ናብቶም ኮማንዶ ቁሊሕ ኢሉ ኸኣ፣ ነዞም ውፉያት ከኣ ደሓን ኣብ ጉዕዞኹም ኣስማቶም ትላለይዎም ብምባል ኣሕጸረሎም። 13 ጉንበት 1984 እዩ ዝነበረ። እቶም ውፉያት ነቶም ዝተባህልዎም ሰለስተ ኮማንዶ ሒዞም ካብ ዓላ ብምብጋስ ብቢንቶ ማይ ሓባር ገይሮም ለይቲ ጸሎት ድሕሪ ምእታው ኣብ እንዳ ኣቶ ጊላዝጊ ወልደስላሴ ኣቦኡ ንባሻይ በርሀ ተዓቒቦም ሓደሩን ወዓሉን። ንምሸቱ ኸኣ ውፉያት ክፍለ ገብራይን ቀደስ ገብረሃንስን ነቲ ከባቢ ኮለላ ገይሮም ኣማን ምህላው ኣረጋገጹሎም እሞ ጸልማት ምስ በርትዔ ካብታ ገዛ ወጹ። ክፍለ መሪሕዎም ድማ ናብታ መስለኺት መስመር ተዓዝሩ። ሙሉእ ደኣ ይግበሮ እምበር ደሓን ጸኒሓቶም። ጸላኢ ኣብ ኣተሓሕዛ ዕርድታቱ ለውጢ ኣይገበረን። እቶም ብኽልተ ሸነኻት ኣማእኪሎማ ዝነበሩ ዋርድያ ከም ዝነበርዎ ጸንሑ። ውፉያትን ኮማንዶን ከኣ ኣብ መንጎኦም ኣትዮም ብጥንቃቐ ፈተሹ። ነታ መስመር ተመሓላለፉላ፣ ተኣማመኑላ ድማ። ስራሖም ፈጺሞም ናብ ዓላ ምስ ተመልሱ ከኣ እቶም ውፉያት ኣጠቓላሊ ጸብጻቦም ኣቕረቡ። መጽናዕትኹም ብዝግባእ ኣሳሊጥኩም ኢኹም ኢሉ ጀመረሎም ወዲ ኤፍረም ኣብቲ ንሱን ወዲ በርሀን ኣብ ዓላ ዝገበሩሎም ኣኼባ። እዛ ኣሳልጦ እዚ ኸኣ ሳላ ድኻምኩምን ምትሕብባር ስድራ ቤታትኩምን ዝተረኽበ እዩ። ሕጂ እቲ ስርሒት ክጅመር ስለ ዝኾነ፣ ኮማንዶ፣ ኮማንዶ ትብል ቃል ንመጀመርታ ግዜ ብወግዒ ተነግረቶም። ብለይቲ ናብ ጸሎት ኣትዮም ቀትሪ እውን ኣብኡ ተዓሺጎም ክውዕሉ ስለ ዝኾኑስ፣ ካብ ናይ ኩላትኩም ገዛ ኣብ እንዳ መን ተተዓቑቡ ይሓይሽ ክብል ሓተቶም። እቶም ውፉያት ነንሓድሕዶም ተጠማመቱ። ነቲ ሓሳብ መን ይቕርቦ ካብ ዝብል ስክፍታ እንተዘይኮይኑ፣ ኮማንዶ ክኣትውሉ ዝኽእሉ ገዛ ክትዕ ዘድልዮ ከም ዘይኮነ ይርድኦም እዩ። ኣብዚኣ እስከ በለ ጎይትኦም ፍቓድ ንኽወሃቦ። ሓራይ ፍቓድ ሃቦ ወዲ ኤፍረም። ካብ ናይ ኩላህና ብልጫ ዘለዋ ገዛ እንዳ ባሻይ በርሀ እያ፣ እንዳ ኣቶ ጊላዝጊ። እቲ ካልእ ኣብ ማእከል ገዛውቲ ስለ ዘሎ፣ ኮማንዶ ክንእትዎም ከለና ወይ ሰብ ክርእየና ይኽእል ወይ ኣኻልብ ክሕብሩ ይኽእሉ። ዋላ ቀትሪ ንምውዓሎም እውን ጽቡቕ ኣይኮነን። ስለዚ እታ ዝሓሸት እዛ ዝበልክዋ እያ። ኣብ ወሰን ስለ ዘላ ብደቡብ ጠዊና ብዘይ ጸገም ክንእትዎም ንኽእል በለ ጎይትኦም ተቐባልነት ርእይትኡ ክመዝን ዓይኒ ዓይኒ ብጾቱ እናጠመተ። ሓደ ወሰን ምዃና መለኤ ኣስመላሽ ፍቓድ ከይተጸበየ። ካልኣይ ከኣ ውፍይቲ ቀደስ በዓልቲ ቤቱ ንባሻይ በርሀ ስለ ዝኾነት፣ ነቶም ኮማንዶ ዝኸውን መግቢ ይኹን ካልእ ነገራት ብዘይ ስክፍታ ከተዳልወልና ትኽእል እያ። ሳልሰይቲ ነጥቢ እውን ኣላ፣ መለኤ ዮስኣብ ኣልጊቡ። ኣቦይ ጊላዝጊ ኣቦኡ ንባሻይ በርሀ ዕጡቕ ናይ ጸላኢን ብኣና ኸኣ ዝተወደቡን ስለ ዝኾኑ፣ ቀትሪ ንኮማንዶ ክሕልውልና ይኽእሉ፣ ወታደራት ከኣ ነቲ ገዛ ክደፍርዎ ኣይክእሉን እዮም። በቲ ዝቐረበ ኣዕጋቢ መርትዖታት እንዳ ኣቶ ጊላዝጊ መዕቆቢት ኮማንዶ ክትከውን ተወሰነት። ካብ ማይ ሓባር ብለይቲ ናብኣ ኣትዮም ድሕሪ ምሕዳር ኣብኣ ውዒሎም ንምሸቱ ናብ ሰምበል ብምግስጋስ ተርግኦም ክፍጽሙ ማለት እዩ። ድሕሪ እዚ ኣሳልጦ እዚ ንመጥቃዕቲ ምቅርራብ ኮይኑ፣ እቲ ስርሒት ሙሉእ ብሙሉእ ከም ዝዕወትሉ ተኣማሚኖም እዮም። መጀመርታ ግን ኣጽዋር ምእታው ይሓይሽ ተባህለ። ፈኮስቲ ኣጽዋር ናብቲ ኣብ ጸሎትን ከባቢኣን ዝተሰርሐ ትሕቲ መሬት ገዛውቲ ግዒዙ መሓለውታ ዝኸውን እዩ። ኣብ ዓላ ኣብ ውሽጢ ጀርዲን ኣብ ዝተሰርሐ ትሕቲ መሬት ገዛ ኣጽዋር ዝሓብአ ሃብተ ፍስሃ ነቲ ዝተነግሮ ብዝሒ ኣውጽኦ እሞ፣ ገብረ መድህን ሃንስ ምስ ዝተባህለ ካልኣዩ ኮይኖም ክሳብ ምስታይ ሜስ ዝተባህለ ቦታ ማይ ሓባር ኣብጽሕዎ። ካብኡ ኸኣ እቶም ውፉያት ኣእተውዎ። መጀመርታ ትሽዓተ ካላሽናትን ክልተ ኣርቢጂን፣ ዳሕራይ ከኣ ሰለስተ ኣርቢጂን 20 F1 ዝበሃል ቦምባታት ኢድን። እዚ እናተገብረ፣ ኢሳያስ ንኣርኣያ ሒዙ ካብ ዓላ ናብ ከባቢ ቦታ ሓይሊ ኣየር ከም ዝብገሱ ተገብረ። ሕጂ እውን ሃለዋት ናይታ መስለኺት ቦታ ንምፍላጥ እዩ። ካብ ማይ ሓባር ኣብ ጸሎት ድሕሪ ምውዓል ጸልማት ተኸዲኖም ናብ ሰምበል ገስገሱ። ኢሳያስ በቲ ግብ ዝበለ ጸልማት ከይተደናገረ መሪሑ ክኸይድ ክትርእዮ እንከለኻ፣ ኣብቲ ቦታ እምበር ዓቐብ ጎርዞ ኣብ ዝበሃል ዓዲ ሽመጃና ተወሊዱ ኢልካ ኣይትኣምንን። ብ1958 ተወሊዱ፣ ወዲ 6 ዓመት ምስ ኮነ ኣብ ቤት ትምህርቲ መደረ ኣካዳሚያዊ ትምህርቲ ጀሚሩ። ኣብኡ ክሳብ ሻድሻይ፣ ሻብዓይን ሻምናይን ኣብ ሰንዓፈ፣ ታሽዓይ ከኣ ኣብ ደቀምሓረ ተማሂሩ። ኣብኡ ክሳብ ሻድሻይን ሻብዓይን ሻምናይን ኣብ ሰንዓፈ፣ ታሽዓይ ከኣ ኣብ ደቀምሓረ ተማሂሩ። ዓስራይ ምስ ጀመራ ብምኽንያት ዕግርግር ኣቋሪጹ ናብ ዓዱ ብምኻድ ሸቐጥ ጀሚሩ። ብዝሓደሮ ሃገራዊ ስምዒት ከኣ ኣብ 24 ጉንበት 1977 ናብ ህዝባዊ ግንባር ተሰሊፉ። "እዛ ዓዲ ኣዋሊድካያ ኢኻ" በለ ኣርኣያ ኣድናቖቱ ንምግላጽ ኣብ ጥቓታ መስለኺት ቦታ ምስ በጽሑ። "ክንደይ ግዜ ድየ ተመላሊሰ እታ ኣርኣያ?" ጽርግያ መንደፈራ ብበጠበጥ ሰጊሮም ነታ መስለኺት ቦታ ክሓልፍዋ እንከለዉ ብየማኖም ኣብ ዝነበረ እንዳ ዋርድያ ድምጺ ወታደራት ይስማዕ ነበረ። ካብቲ ጽርግያ ናብቲ ጎልጎል ምስ ሰገሩ ብሰላሕታ ናብቲ ብጸጋሞም ዝነበረ ቲርኮላታ ሓይሊ ኣየር ተጸግዑ። "ንዓሞ ርኣ፣ እዚ ቲርኮላታ ኤሌክትሪክ ኣለዎ ተባሂሉ እንድዩ ዝውረ፣ ከም ዘይብሉ ከረጋግጸልካ" ኢሉ ኢሳያስ ነቲ ቲርኮላታ ብኢዱ ሓዞ። ኣርኣያ እውን ነቲ ቲርኮላታ ሓዞ እሞ፣ "ዋእ፣ እዚስ የብሉን፣ እቲ በቲ ታሕቲ ክንኣትወሉ ሓሲብኩሞ ዘለኹም ከ ከምዚ ድዩ?" ሓተተ ዘተኣማምን መረጋገጺ ንምሓዝ። "ይፈላለ ዶ ይኸውን ኢልካ ኢኻ? ደሓር ከኣ ነዚ ብወሰን ዘሎ ኤሌክትሪክ ዘይገበርሉ ዶ ኣብ ውሽጢ ዘሎ ይገብርሉ ትብሎ?" ብመዳዩ ሓተተ ኢሳያስ፣ እቲ ተኽእሎ ጸቢብ ምዃኑ ብዝገልጽ ሕቶ። መልሶም ንጸሎት ዘይኮነስ ንመርሓኖ ገጹ ቀንዐ ኢሳያስን ኣርኣያን። ኮማንዶ ንኸስልኹ ጥራይ ዘይኮነ፣ ኣጥቂዖም ክምለሱ ከለዉን ካብ ጎዳይፍ ብመርሓኖ ኣቢሎም ናብ ዓዲ ተመናስ ክኣትዉ ስለ ዝኾኑ፣ ርሕቀቱ ብግቡእ ከጽንዕዎ እዮም ደልዮም። እቲ ርሕቀት ቅድሚኡ እውን ዝተመዝነ ይኹን እምበር፣ ምድግጋሙ ጎዳኢ ኣይነበረን። ኣብ 16 ጉንበት 1984 ወዲ በርሄ ንባሻይ በርሀን ጎይትኦምን ካብ ዓላ ሒዝዎም ተበገሰ። ኣብ ጋዴን ምስ በጽሑ ኸኣ፣ "እምበኣር ስርሒት ዝግበረሉ መዓልቲ ተቓሪቡ ስለ ዘሎ፣ ኮማንዶ ጸሎት ምስ ኣተዉ ዝምገብዎ ንኽተዳሉ ንቀደስ እዚ ገንዘብ ዝሃብዋ። ምናልባት ካልእ ምቅያር ተመጺኡ ኸኣ ክንሕብራ ምዃና ንገርዋ" ኢሉ ኣጸውዖም እሞ፣ ብ17 ጉንበት 1984 መደብ ስርሓ ነጊሮም ኣፋነውዋ። ነዚ ኣሳሊጦም ናብ ዓላ ምስ ተመልሱ፣ ወዲ ኤፍረም ጎፍ በሎም። "ነዊሕ ዝደኸምኩምሉ መጽናዕቲ ብጽፉፍ ኣቕሪብኩም ኣለኹም። እንሆ ኸኣ ናብ ተግባር ዝፍጸመሉ ናይ 0 ሰዓት ተቓሪቡ" በሎም ኣትሪሩ ኣእዳዎም ሰላም እናበለ። እቶም ውፉያት ብታሕጓስ ክፍንጭሑ ደለዩ። ከመይ ዘይሕጎሱ? ንልዕሊ 5 ዓመት ሃረር ክብልዎ ዝጸንሑ ጉዳይ ዶ ኣይኮነን? ክውን ክኸውን እዩ እምበር እዩ ዝበሃሎም ዘሎ። ምዕራፍ 19። ኣዝዩ ጽኑዕ ብዝኾነ ኣገባብ እትሕሎ ሰምበል፣ ውሑዳት ኮማንዶ ሰሊኾም ንኽኣትዋ ዝግበር መጽናዕትን ምቅርራባትን ናብ መፈጸምታ ገጹ ኾነ። ብብልሓት ክሰግርዎ ኣለዎም እምበር፣ ኣተሓሕዛ ዕርድታትን ሓለዋ ጸላእን ቀሊል ኣይነበረን። ሰራዊት ደርግ ንሰምበል ብዝተላገቡ መዛግብ ኣኽቢቡ ሓጺርዋ እዩ። ቅድሚ ዕርዲ ኸኣ ብኽልተ ዙርያታት ዝኸበበ ሓጹር ቲርኮላታን ብሰለስተ ሪጋ ዝተሰርዐ ጸረ ሰብ ነተጉትን ተዘርጊሑ ነበረ። ብወገን ሰሜን ብርክት ዝበለ ረሻሻት ሓውሲ ንሰሜናዊ ምብራቕ ዝጥምት ከኣ ክልተ ኣፉ ተባሂሉ ዝጽዋዕ ረሻሽ፣ ንምብራቕ ዝጥምት ድማ ብርክት ዝበለ ረሻሻት ምስ ክልተ ኣፉን ዶሽካን ተጻዊዱ ነበረ። ብወገን ምብራቕ ክሳብ 50 ዝኾና ገለ ክትኮሳ ዝኽእላ ዝርከበአን ዝበዝሓ ግና ሰባራት ታንክታት ክስርዓ እንከለዋ፣ ሓንቲ እናተዘዋወረት እትሕሉ ታንክ እውን ነበረተን። ብሸነኽ ምዕራብ እውን ተመሳሳሊ ዝዓይነቱ ኣጽዋር ተዘርጊሑ ነበረ። ብሸነኽ ደቡባዊ ምዕራብ ኣብ መንጎ ዳዕሮ ጳውሎስን መዓርፎ ነፈርቲ ሰምበልን ጸላኢ ንሰራዊቱ ካብን ናብን ዘዋፍረሉ፣ ሓደ ሓደ ግዜ ኸኣ ክሳብ ክፍላተ ሰራዊት ዝሕዝ ሰፊሕ መዓስከር ነበሮ። ምስኡ ብሰንሰለት ዝተኣስረ እውን ናይ ዓዲ ጓዕዳድ ቀዋሚ መዓስከር፣ ኣብ ተፈንጠራ ዝበሃል ቦታ ቁጽሩ ዝጎድልን ዝውስኽን ቀዋሚ ሰራዊት፣ ንብሎኮ ደቀምሓረን መንደፈራን ብኽቢ ዘተኣሳሰረ ሰራዊት ነይሩ። ኣብዚ ዝተጠቕሰ ቦታታት ናይ ዝርከብ ብዝሒ ሰራዊት ክብለጠቕ እኳ እንተነበሮ፣ ክትሕት ከሎ ክልተ፣ ክልዕል ከሎ ኸኣ ክሳብ ኣርባዕተ ብርጌዳት ይበጽሕ ነበረ። ጻዕቂ ሰራዊትን ኣጽዋርን ብዘየገድስ፣ ኮማንዶ ሰሊኾም ተኣምራታዊ ተልእኾኦም ከም ዝፍጽሙ፣ ኣካየድቲ ኣካላት ይኹን ንመጽናዕቲ ዝተዋፈሩ ውፉያት ምትእምማኖም ልዑል ኮነ። ጸላኢ ከይፈልጣ እተስግእ ዝነበረት መስለኺት ቦታ ዝኾነ ምቅያር ስለ ዘይተራእየላ ዘጠራጥር ኣይነበሮምን። ዝተረፈት ነገር እንተይ ነይራ፣ መቑረጺ ስልኪ ዝኸውን መቐስ ትራንኮዚዮነ ምቕራብ እዩ። በብኹርናዑ ክቕረብ ስለ ዝተኣዘዘ፣ ብኹሉ መዳያት ምውንጫፍ ኮነ። ካብ መደባቶም ኣይዓንቅፎም እምበር፣ ኣብ ኣስመራ ዝተፈጥረ ሓድሽ ኩነታት ግን ንተጋደልትን ውፉያትን ኣሰንበዶም። ካብ ባራቶሎ ናብ ከተማ እትኣቱ ጽርግያ ናይ ንግሆ ሰዓት ከይኣኽሎም ተውላሕላሕ ብዝብሉ ሰራሕተኛታት ዓቕላ ጸቢብዋ ነበረ። ናብዝን ናብትን ይወናጨፉ። ብስራሕ ሰውራ ዝተጸምደት ኤልሳ እውን ንይምሰል ዝሓዘታ ድኳን ከፊታስ ኣብ ኣፍ ደገኣ ጠጠው ኢላ ነታ ምቅርቲ ናይ ንግሆ ጸሓይ ክትምርቕ ከላ እዩ ድማ ሓደጋ ዝነጠባ። "እቲኣ እያ" ኢሉ ካብቲ ስግራ ዝነበረ ጽርግያ ንኻልኣዩ ከመልክተሉ ተዓዘበት ኤልሳ። ሽዑ ንሽዑ ኸኣ ነብሳ ቅፍፍ በላ። እቶም ክልተ ሰባት ተመራሪሖም ናብኣ ቀረቡ እሞ፣ "ንስኺ ዲኺ ኤልሳ ብርሃነ?" ኢሉ ሓተተ እቲ ዝሓበረ። "እወ፣ ደሓን ዶ?" ገጻ እስር ኣቢላ ሓተተት። ዝሓታ ዝነበረ ሰብ ዘደንገለ ወዲ ባህታ ምዃኑ ስለ ዘለለየቶ፣ ደሓን ከም ዘይኮነ ተረዲእዋ ነበረ። "ደሓን ዶ ኸኣ ትብልኒ?" ኢሉ ናይ ኣስተሕቃር ሰሓቐ ወዲ ባህታ። "ንዕሞ ሕለፊ፣ ርእየልኪ ኣለኹ። ነዘን ዘለቃሕኩኻ ሰልዲ ከይትኸፍል ክትብል ዲኻ ልዕል ኣቢልካ ክትሕሱ ዝጸናሕካ?" በለቶ ኤልሳ ነቲ ከይተዛረበ ኣፍጢጡ ዝጥምታ ዝነበረ ካልኣዩ ንወዲ ባህታ። ብሓቂ ኸኣ ቅድሚ ነዊሕ ግዜ ዘለቃሓቶ ሰልዲ ሃበኒ እንተበለቶ ምኽንያት እናፈጠረ ኣሓሊልዋ እዩ። "ተኪኤን ሓዊ ክሒልን ተድሒኖም ሕጂ ክንርኢ ኢና" ኢሉ ኸኣ ፈከረላ። ከዲዑ ምስ ጸላኢ ቅድሚ ምዕጣቑ ሓፋሽ ውድብ ህዝባዊ ግንባር ሓርነት ኤርትራ ኮይኑ ምስ በዓል ተኪኤን ኩሒልን ይሰርሕ ነይሩ እዩ። ምስኣቶም ትራኸብያ ኢሉ ከም ዘትሓዛ ኸኣ ከም ጸሓይ ቀትሪ በርሃላ። "ተኪኤን ኩሒልን ስርሖም ኣለዎም፣ ኣነ ኸኣ ስራሕ ኣሎኒ። ኣብ ሓቅነተይ ስለ ዝተኣማመን ከኣ ጠቐነኻ ዋጋ ኣይክህልዎን እዩ" ኢላ ኤልሳ። ንእሽቶ ጓል ሓዋ ኣብቲ ድኳን ገዲፋ ናብ ቤት ማእሰርቲ ኣምርሐት። ኩነታት ኤልሳ ኣብ ሓጺር ግዜ ዝሰምዑ ኣብርሀትን ሚካኤልን እናጎየዩ ናብታ ድኳን ምስ መጹ፣ ሓምቢር ብሓዘን ተዋሒጡ ጸንሖም። "ኣቑሑት ባዕለይ ከጉዕዞ እየ፣ ናይ ኤልሳ ጉዳይ ከኣ ናባይ ግደፍዎ። ንስኻትኩም ጥራሕ ከይትልከሙ ካብ ኣስመራ ርሓቑ" ኢሉ ኣጠንቀቖም። ንሳቶም ከምቲ ዝተባህልዎ ተቐላጢፎም ክርሕቁ እንከለዉ፣ ሓምቢር ነቲ ኣብ ጽኑዕ ቦታ ተሰቲሩ ዝነበረ ሸጓጉጥን ቦምባታትን ናብ ካልእ ቦታ ሒዝዎ ኸደ። ዝሓተትዎ ዓቐን ገንዘብ ኣፍሲሱ ንኤልሳ ከውጽኣ ከም ዘለዎ ኸኣ መሓለ። ወደብቲ ኣካላትን ኣባላት ባዶ 6ን ባዶ 7ን ናይ ኤልሳ ምትሓዝ ጥራሕ ኣይነበረን ዘቖጥዖም። ኣብ መወዳእታ 1979 ብሓደ ከዳዕ ኣብ ኢድ ጸላኢ ዝወደቑ ገብረስላሴ ኣርኣያን ሃብተጼን ሃብተማርያምን ከም ዝተረሸኑ ዝሰምዐ ዘበለ ደሙ ፈልሖ። ብጸላኢ ናይ ዝተኣስሩን ዝተረሸኑን ብጾት ሕነ ዝፍደ ዓበይቲ ዓወታት ብምሕፋስን ኣባይ ብምብራርን ምዃኑ ስለ ዝኣምኑ ኸኣ ስርሒት ኮማንዶ ንምዕዋት ጻዕሮም ቀጸሉ። ኣብ ውሽጢ ኣስመራ ዝነበረ ሚካኤል ነቡኡ ረኺቡ፣ "መቑረጺ ትሪኮላታ ዝኾን መቐስ እባ ካብዚ ኣስመራ ገዚእካ ኣውጽእ" ኢሉ ኣዘዞም። ኣቶ ግደ ሓንቲ እርግ ዝበለት ብቕልጡፍ ገዝኡ እሞ ኣብ መደበር ኣጸጊኖም ኣብ ትሕቲ ሰዲለ ብሽግለታኦም ብምሕባእ ጎርባዕቲ ኣብጽሕዋ። ካብኡ ኸኣ ንዓላ ከም ትወርድ ገበረ ሚካኤል። ተጸዊዑ ናብ ዓላ ዝወረደ ሓምቢር ብወገኑ ምስ ወዲ በርሀ ተራኽበ እሞ ኣቐዲሙ ሓጺር ሓበሬታ ኤልሳ ኣቕረበ። ዘስግእ ጭብጢ ኣይረኸቡላን። እቲ ዝሓሰወላ ከዳዕ ናብ ሓዋ ተኪኤ ብርሃነ ትኸይድ እያ፣ ምስ በዓል ኩሒል ትራኸብ እያ ዝብል ጥራሕ እዩ ኣቕሪቡ። ካልእ ዝፈልጦ ኣይነበሮን በለ ብጓሂ ገጹ ጨማዲዱ። ክሳብ ሕጂ ኸ እንታይ ዝሃበቶ ቃል ኣሎ? ሓተተ ወዲ በርሄ። ሰራውር ዘለዎ ሓበሬታ ወጺኡ ከይከውን እሞ ንቐጻሊ መደባቶም ከይሃስዮ ብምስጋእ። ንእሽቶ ወረቐት ኣብ ዓጽሚ እትያ ሰዲዳ ነይራ። ኣጆኹም ኣይትጠራጠሩ፣ ህይወተይ ውሰድዋ እምበር ካባይ ምስጢር ረኸቡ ማለትሲ ሕልሚ። ንኣብርሀት ግን ኣስመራ ከይትኣቱ ንገርዋ። እንተ ተፋኾሰለይ ኢለ ሽሮ፣ በርበረ፣ ቅርሺ፣ ፍርቂ ቅርሺ ነብርሀት እባ፣ ንሳ ንመን ከም ትቦ ግን ኣይፈልጥን ኢለዮም ኢላትና፣ በለ ሓምቢር። ኤልሳ ተራእያቶ ከናፍሩ እናንቀጥቀጠ። ደሓን፣ በለ ወዲ በርሄ ሓንሳእ ዝን ድሕሪ ምባል። እሞ መቑረጽቲ ርኮላታ ዝኸውን ደኣ ዘይተምጽኣልና፣ ኢሉ ሕቶ ዝመስል ትእዛዝ ሃቦ። ሓምቢር ዝተዋህቦ ትእዛዝ ብሓጎስ ተቐቢሉ፣ ምስታ ዝነበረቶ ናይ ጽዕነት ማኪና ባጽዕ ወረደ እሞ፣ ብሰበ ሰብ ኣናድዩ ሓንቲ መቑረጺት ሒዙሎም መጸ። ብዘይካዚ ኣብርሃም ብወገኑ እውን ተመሳሳሊ ኣቕሓ ዘምጽእ ሰብ ኣዋፈረ። ሓበሬታ ትህብ ንእሽቶ ደብዳቤ ጽሒፉ ንውፉይ ህብቴስ ገብረማርያም ሃቦ። እዚኣ ተስፉ ምስ መጸካ ሃቦ ኢኻ፣ ኢልዎ ድማ ከደ። ንጽባሒቱ ውፉይ ተስፉ ናብ ህብቴስ መጸ እሞ፣ እንታይ ኣሎ ሓድሽ ነገር? ክብል ሓተተ። ኣብርሃም እዛ ደብዳቤ ገዲፉልካ። ተስፉ ከፊቱ ምስ ኣንበባ፣ መልእኽታ ተረዲእዎ ተቐላጢፉ ናብ ኣስመራ በረረ። ሸቃጣይ ስለ ዝነበረ ንምእታው ጸገም ኣይነበሮን። ኣስመራ ኣትዩ ኸኣ ዝተባህሎ ንምርካብ ተወናጨፈ። ሽዑ መዓልቲ ኣብርሃም ናብ ህብቴስ ተመሊሱ፣ ተስፉ ኣቕሓ ከምጽኣልካ እዩ። ዝኾነ ሰብ ከይሪኣ ተቐቢልካ ብጥንቃቐ ተቐምጣ፣ በሎ ወታደራዊ መልክዕ ብዝሓዘ ትእዛዝ። ከምቲ ዝበሎ ተስፉ ነታ ኣቕሓ ሒዝዋ ደበኽ በለ። ንህብቴስ ኣረኪብዎ ድማ ከደ። ንምሸቱ ኣብርሃም ነታ ኣቕሓ ምስ ረኣያ፣ መን ኢልዎ ከምዚ ዘምጽእ? እናበለ ዓለበጦ እሞ ተስፉ ብቕልጡፍ ከም ዝጽዋዕ ገበረ። ኣንታ ተስፉ፣ እዚኣ ደኣ መትሓዚኣ ሓጺን እንድዩ፣ በለ ኣብርሃም ስምዒቱ ትቑጽጽር ኣቢሉ። ተስፉ ከይተዛረበ ቀባሕባሕ ኢሉ ጠመቶ። ሕጂ ድኻምካ ከይጸብጸብካ ተቐላጢፍካ ለዓታ ጎማ ዝኾነት ትራንኪዝዮኖ ኣምጽእ፣ ኢሉ ኣፋነዎ። ንጽባሒቱ እዩ ኸኣ ተስፉ ከምቲ ዝተባህሎ ኣምጺኡ ዘሐጎሶም። ካብኡ ንደሓር ነቲ ስርሒት ንምጅማሩ ምቅርራብ ኮነ። ንነዊሕ ዓመታት ሃረር ክብልዎ ዝጸንሑ ኣንጸባራቒ ዓወት ንኽርእዩ በብዕማሞም ናብ ምቅርራብ ኣተዉ። ምዕራፍ 20። እቶም ሓለፍቲ ካብ ቦጦሎኒ ሙሉእ ከጥቅዑ ዝኣተዉ 16 ሰባት ክመዙ ዓቢ ጸገም ኮይንዎም ነበረ። ከምኡ ዝኾነሉ ምኽንያት ከኣ ነፍሲ ወከፍ ኣባል ኮማንዶ ኣብቲ መጥቃዕቲ ክሳተፍ ድሌት ከም ዝነበሮ ብጋህዲ ይረአ ብምንባሩ እዩ። እቲ ስርሒት ዕዉት ንክኸውን ግን ብጥንቃቐ ብዝተመርጹ ውሑዳት ኮማንዶ ክካየድ ነይርዎ፣ ብ16 ሰባት። ወዲ ኤፍረም ኦርኒክ መዝገብ ናይቶም ኮማንዶን በብኹርንዑ ንዝወሓዘሉ ጸብጻባትን መመሊሱ ገናጸሎም። ኣብ ዓሚቝ ሓሳብ ጥሒሉ ከሎ ኸኣ እቶም ንኣኼባ ዝጸውዖም ወዲ በርሀን ጉብጣንን ውትፍ በልዎ። ኣርእስትና ምምራጽ ኣጥቃዕቲ ኮማንዶ እዩ። ብብዝሒ ብዝምልከት ካብ 16 ክበዝሑ ከም ዘይብሎም ኣቐዲምና ተረዳዲእና ኢና። ኣዋጣሪ ጉዳይ ኮይኑ ዘሎ ግን እቶም 16 መነመን ይኹኑ ዝብል እዩ። ስለዚ መነመን ንእቱ? ኢሉ ሓተቶም ቀው ኢሉ እናጠመተ። ወዲ በርሀን ጉብጣንን በብመዳዮም ክሓስቡ ዝን ምስ በሉ ኸኣ መበገሲ ዝኸውን ሓሳብ ሰንደወ። ሓደ ርዱእ ነገር ዘሎ እኳ፣ ብዘይካቶም ብስራሕ ተላኢኾም ዘለዉ እቶም ኣብ መጽናዕቲ ተዋፊሮም ዝነበሩ ኮማንዶ ኩላቶም ክኣትዉ ይኽእሉ እዮም። እሞ መበገሲ ቁጽሪ ክኾኑና ስለ ዝኽእሉሲ ኣስማቶም ንመዝግብ፣ በለ ጉብጣን ብርዑ ናብቲ ዝዘርግሖ ቁራጽ ወረቐት ኣቕኒዑ። ወዲ በርሀን ጉብጣንን፣ እሞ ንስኻ ስማዮም። ኣይፋሉ፣ ንስኻ ደኣ ዝትርጉሙ ምጥምማት ኣብ ሓድሕዶም ኣካየዱ። ጉብጣን ካብ ጠመተ ዓይኑ ሓሊፉ፣ በሎ እንዶ፣ ቧዕ! ምስ በለ ግን ወዲ በርሀ፣ ኢሳያስ፣ ኣስመላሽ፣ ተኪኤ ኣለዉ ክብል ገለጸ። ስለዚ ሰለስተ ብጺሕና ማለት እዩ፣ በለ ወዲ ኤፍረም ነቲ ኣብ ወረቐት ዘስፈሮ ኣስማት እናጠመተ፣ ጽናሕ ደኣ፣ ዓገተ ጉብጣን ካልኦት ትዝ ስለ ዝበሎ፣ እዚኦም እቶም ንነዊሕ ግዜ ኣብ መጽናዕቲ ተዋፈሩ ይኹን እምበር፣ ክሳብ ትሪኮላታ ሓይሊ ኣየር፣ ገለ ኸኣ ክሳብ ከባቢ ጸሎት በጺሖም ዝመጹ ስለ ዘለዉስ፣ ቀዳምነት እንተሃብናዮም ጽቡቕ እዩ። መዛተይቲ ኣብ ሓድሕዶም ተጠማመቱ እሞ፣ ዝድገፍ ሓሳብ ምዃኑ ኣራእሶም ብኣወንታ ብምንቕናቕ ተሰማምዑ። ሕራይ ስመዮም በል፣ በለ ወዲ ኤፍረም ተወሰኽቲ ሰባት ብምርካብ ሓጎስ እናተሰምዖ። ሰመረ እምባየ ኣርኣያን፣ መለሰ ጉብጣን። ኦ፣ ሽዱሽተ በጺሖም፣ በለ ወዲ ኤፍረም መዝጊቡ ምስ ወደአ። ኣብ ቀጥታዊ ምምሕዳሩ ስለ ዘይነበሩ፣ ከም ወዲ በርሀን ጉብጣንን ኣስማት ክጠቅስ ኣይክእልን እዩ። ነዞም ሰለስተ ቀዳምነት ተሃብናዮም ጽቡቕ እዩ፣ ኢሉ መኮንን ጉብጣን። ቀዳምነት ንሓደ ፍሉይ ታሪኻዊ ስራሕ፣ ቀዳምነት ንመስዋእትን መውጋእትን ኩሎም ኮማንዶ ሃረር ዝብልዎ ዕድል ስለ ዝኾነ፣ ከም ሓለፋ ይወሃቦም ተባሂሉ። ድሕሪኡ ዝተላዕለ ክትዕ፣ ዝተረፉ 10 ኮማንዶ ብኸመይ ይመረጹ ዝብል እዩ። ብብቕዓት ተመልመሉ ስለ ዝኾኑ፣ ወታደራዊ ብቕዓት ኣብ ኩሎም ኮማንዶ ምፍልላይ ክትገብር ኣጸጋሚ ኮነ። እስከ ግድምና ኣብ ግምት ክንእቱ ኦርኒክ ንገንጽል ዝብል ሓሳብ ኣምጽአ ወዲ ኤፍረም ከም ሓደ መፍለይ እንተኣገልገሎም። ብኣጋጣሚ ሓደ ካብቶም ቀሪበዮም ዘለኹ በዚ ዝበልካዮ እውን ዝሰማምዓለይ ይሕደጎ ኣሎ። ናይ 1976 እዩ። ኣነ ግን ሓፈሻዊ ወታደራዊ ብቕዓቶምን ውልቃዊ ድፍረቶምን ሚዛን ብምውሳድ ካብኡ ናብኡ ዝያዳ ኣለዎም ዝበልኮም ከንብበልኩም እሞ ርእይቶኹም ክትብሎም፣ በለ ጉብጣን እቲ ጉዳይ ክሓጽር ስለ ዝደለየ። ግርም ሓሳብ፣ ክልቲኦም ብሓደ ግዜ ተዛሪቦም ደገፎ። ድሮ ይሕደጎ ኢለኩም ኣለኹ። ካልኦት ወልደማርያም ስእለ፣ ቁሱን፣ ጸጋይ፣ መሓሪ፣ ኣስራት፣ ግርማጼን፣ ብርሃነ፣ ተስፉ ወዲኤ ኢሉ ክምስ በሎም። ዳርጋ ኣብ ኩላቶም ተሰማሚዐ ኣለኹ። ብርሃነን ተስፉን ግን ብኣይነ ኣለምን ፍጹምን ተዝትክኡ ምበልኩ። ኣይነ ኣለም ካብ ንእሽትኡ ብድፍረት ዝፍለጥ እዩ። ፍጹም ከኣ ኣብ ርእሲ ወታደራዊ ብቕዓቱ ወዲ ጸሎት ስለ ዝኾነ፣ ኣጥቂዖም ክወጹ እንከለዉ ቦታ ኣብ ምምራሕ ክሕግዞም ይኽእል እዩ፣ በለ ወዲ በርሄ ኣተኲሩ እናጠመቶም።